ጭንቀት ወይ ከዓ ሰብ ትቐትል ተኾንካ ገለ ናባይ ምፃእ። ኦኬ፣ እሞ ካልእ ለብሚ ክትብለኒ ከለኻ ከማነይ፣ ውይ፣ ካብ ለብሚ ክትብለኒ ድኻ ኮነ። እቲ ስነ ስርዓት ግበሪ። በጨጭ ዝኾነ ግዜ በጨጭ። Oh my God. ዋው። Yo, what's up? ሰላም ሰላም፣ ዳሕና ድኹም ጸኒሕኩም? ቅዱስ እያ ተመይሰ መጸኒያ ኩሉ ኣልማት ሒዘልኩም መጻ ቪዲዮታት ንዓኹም ምሳዕ ምዝናነዩ ኢና። ደስ ዝባለ ቪዲዮታት እኒው። ሓደሽ ቤተሰብ ተሃሊኹም ኩልኹም ሰብስክራይብ ላገርኩም ፋሚሊ ምዃን ኣይትረስዑ። እዚ ቪድዮ ተስሞችኩም ላይክ ላገርኩም ጀምሮ። ንኽድ እስኪ ናብ ቪዲዮና። እስኪ ኣሕዋት መጀመሪት ቪዲዮና ትኾን እስኪ ብዛ ዝለላ ቪድዮ እስኪ ንጀምር። ክንደይ ዕድሜኻ ሓፍተይ? 19 ወይ 21 እርግጠኛ ማለት እዩ። ክንደይ ዕድሜኻ ሓፍተይ? لا إله إلا الله. ክንደይ ዕድሜኻ? ኧረ መልስሉ። መቸም መጀመርያ መዓልቲ ዝነገርኩኻ ስለ ደይሐጎስ ሲሪየስሊ። እንታ ክንደይ ዕድሜኺ? ርስዐዮ። ናይ ብሓቂ? ያ። ዋ። ብእውነት ረስዐዮ። ክንደይ ኢለ ክዝክር? ክንደይ ኢለ? ተረጋጊ። ክረጋጋእ ኣይክእልን እየ። ኧረ ዕድመ። ሽኮር ድፍድፍ። ብሓፈሽኡ ወሊድኪ ወለድክን? ዋ? ወሊድኪ ወለድክን? ሓደ ቆልዓ ኣለኒ። ኣይወለድክን ክትብል ሓሲባ ነይራ። ሓደ ቆልዓ ኣለኒ። ሓደ ቆልዓ ኣለኒ። ተፈላለዩኹም ምስ ሰብኣይኪ ሕጂ? እዚኣ ግና፣ እዚኣ ሕጂ፣ እዚኣ ክትድገፍ የብላን። ኣነ ማለት ድዩ? ኣነ እውን። ኖ፣ እዚኣ ሕጂ ቅድሚ ምውላድካ ኣቦ ምረጸሎም ንደቅኻ። ተረዲእኒ። ኣይ፣ እሱማ ኣይተስማዕማዓይ ክኾን ዝወዲ ማለት እዩ። ምስኣ ለይሓስቦ ተኣትያ ትኾን ወይ ስለ ለይሓስቦ ኣትዩ ይኾን ኣይተስማዕማይ። ኣብ ሓዳርማ ምንም ኢልካ ትፈርድ ኣይትኽእል። ብቻ እስኪ ናብ ቀጻሊ ቪድዮና ንኽድ። ደቂ ኣንስትዮ ዕድመ ክጥየቓ ተላ ይፈርሓ እየን ይባል። ወዲ ተባዕታይ ና ወዲ ተባዕታይ ጅቧና ና ደቂ ኣንስትዮ ዕድመ ይጥየቕ ይበሃል ብምስላ። እስኪ ሓሳብኩም ኮሜንት እናገለጽኩም እስኪ ንሕለፍ ናብ ቀጻሊ ቪድዮና። ያ፣ ከነመርዕወኩም ኢና ንዓመታ ይዓኽ። What the fuck? ከመርዕወኪ ንዓኺ? ናብ መን እሞ ተመርዕወኒ ኢኻ ንዓይ? ናብ ሸላ ኦፍ። ኦ፣ ነይማ። ወይ ደሞ ነይ፣ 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 ሕጂ ጽቡቕ ኣለኹ ደሓን። ካልእ ሓደ ክሕዝ እየ፣ ቅኒ ክሕዝ እየ። እሺ። ኢላ። ሕዚ ሲንግል እያ። ኣይከውንን እዩ። ኣይከውንን፣ ንሱ እዩ ምሳኺ ዝኸይድ። ዴፍ። ዋው፣ ሳንያ ደሊኽ ለቕጥ ቆልዓ። ዴቭ መሓዲኳ ከይዱ ይመስል። ዴቭ ላብ ጨብሲ ኣትዩ እኒኣ እዚ። እስኪ እዚ እኒኣ ሓውና ለለ፣ ድው ዕለታ ክብዝሕ እዩ ይብላ ኣሎ። ኣብዚ እኒአ ሳይካ ላይ የምሻለ ሳዋኒ። ዋ። ደስ ኢሉ በቃ። ዋ። ኧረ፣ ኧረ። ኣብዚ እስኪ በረሓትና መላጣት እኒኦኹም ዶ? ደስታኻ ደስታና እዩ ዝኮልዎ። ኣብዚ እኒአ ሓውና። እንታይ ትብሎ? መስመስ ኢሉ፣ በራሕ፣ በራሓት ግዜኹም እዩ። ሰርፕራይዝ! ሃፒ በርዝደይ ቱ ዩ። እውይ፣ እውይ፣ ኣታ ርስዒኒ ሎማዓንቲ በርዝደይ ምዃኑ። ኣታ ብኸመይ ኢኻ ፈሊጥካ? ሰባሕ ፌስቡክ ከፍት ኣለኹ ነግረኪ ኖቲፊኬሽን ብጩ፣ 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 ብጩ። ልበ ሼፍ ኮስ ፍራይ ትሩፋ ዝበልት። ዋ! ሎማዓንቲ ደኣ ተማም ገይረ ከሸግገላ ኣለኒ፣ ተማም ገይረ ግን እናጨራረምና ገይርና ንሕከየላ ገይረ ደብለካ እንዲያ ደበኽ። ረምለይ እስከ። Thank you። ናተይ። Thank you ዝዓርከይ። ክንደይ ኢኻ ጌርኪ? ቻነቨ። ቻነቨ። ዓይነት ቋንቋ እዚ። ሩፋ ቻነቨ። ዕለት ኣይኮንኩን ኢለኪ እኮ፣ ክንደይ ዕድመ ጌርኪ ኢለኪ። ቻነቨ ኣነ ገይረ ኣለኹ፣ ኣይርዳእካን ድዩ? ሩፋ ንዕባ ቻነቨ። ኣነ እኮ ክነግረኪ ዕለት ኣይሓተትኩኽን። ክንደይ ዓመት ጌርኪ ኣብ ገጽ ምድሪ ካብ ትመጽእ ክንደይ ዓመት ቻነቨ ማለት 19። ኣነ ሶሪ ኣይፈልጥኩን ነይረ። ጌርኪ? ቻነቨ ገይረ ኣለኹ ይብለካ ኣለኹ ኣነ ኸዓ። ቸንቶ ይፈልጥ እያ 20 ምዃኑ። ቻነቨ እስኪ ብቻ እዋ። ኣሞረ ቤንት ነበ በልን በጃኽ ግደፍ። ኣታ እዩ ምን ትኸተራ ነብሰይ ገለ ርኢኻ እባ፣ ኣነ እኮ ቆልዓ እየ። ኣይ ቆልዓ እየ። ብኮፍካ ኣርጊኽስ። ቀዳሓ ጸገም የለን። ዋና ነገር ከዓ ክነግረኪ እኮኒ ኣብ ናብ መሬት ካብ ትመጺ፣ ኣብ ገጽ ምድሪ ካብ ትመጺ ሲ ክንደይ ጌርካ ገለ ደይኮነ፣ ዋና ነገር እንቋዕ ሃለኽለይ ሃልውለይ እስኪ። እሰዩ ዕድመ ዕድመ ጥያቐ ይብልሃል። ጨረምለይ እስኪ ንውስኽ ኢና ተረጋጊ ተረጋጊ። ዕድመ ከይጥየቕ እስኪ ዝለለ ንርኢ እስኪ ናቐጻሊ ቪድዮና። ደግም የለን በይንኻ ምንባር ጀሚረዮ እየ ትጥዑም ሓዳር ባሪኽ። ማለት ሕዚ ሃመይ ሓንቲ ሓበሻ ምስ ሓንቲ ናይጀርያውስ ማለት በቃ ፍቕርስ ወሳኒ እዩ ንብሎ ኩሉ ግዜ። እዚ ማርያም እዞም ካፕል እዚኦም ብጣዕሚ ብጣዕሚ በቃ እዞም ቤስት ዝበሃሉ ካፕላት ሓደ እዮም። ይኽእል እዩ ዝወድለ በቃ ፈኒ። እዋን ድዩ ፈጣሪ ዓለም በይተይ ለሚዓ ኮይና እምበር ለምለም ረኺበያ እየ ዝሓለልክዋ። ሓዳርኩም የስምረልኩም። እንታይ ይበሃል እስኪ መረቕዎም እስኪ። ተፋቲሕና በል ቻው ስምዋ ላሊለሊለ። ዋው እስኪ ንቐጻሊ ቪድዮና ንኸድ። በርከስ ኣብ ነብስኹም ስለ ዘይወረደኩም እያ። ኣዲኹም እያ ሕንቂቓ ዕብያትኩም ክትኸውን ትኽእል። ኣለዋ። ኣደ ብኸመይ ትገልጽዋ ኢሉና ኣሎ። እስኪ ንረኣዮ። ግን ርጉማት ንምፍጣርካ ደጽላኣ ኣዴታት ኣለዋ። ወልደናኻ ክንሰን ባዕልኻ እየን፣ እሰን እየን ኣምጼናኻ ንስምዒተን ክብላ ድየን እንታይ ክብላ ወልደናኻ እኮ ኣብዛ ዓለም። ግን እደኖ ክነግረካ ይክእልን እየ በቃ። ኣነ ሕማቕ ታሪክ ደለኒ ምሻሎ፣ ሕማቕ እቲ ክሓስቦ ከለኹ ሲ ኡፍ። ናይ ብሓቂ ከም በረ ወልዳትኒ ድያ ስጋብ ዝብል ግዜ እየ ድበጽሕ ነይረ ኣነ። እምበር ዶ ወልዳትኒ ኣሳ ተደርበይ ደ ጸኒሐ የዕብያትኒ ገለ እየ ዝብል። ብጣዕሚ መሰቀቓ ስድራስ ኣለዋ፣ ወለድስ ኣለዋ፣ ኣዴታት ኣለዋ። ሕጂ ብግን ብምንታይ ንኸዶ? በቲ ብዝሒ። የምክን ካብ 100 ሓንቲ ሰብ ርግምቲ ትኸውን፣ በቲ ብዝሒ ኢኻ ግን ትኸዶ። እወ ኣደ፣ ኣደ፣ ኣደ። ሓንሳብ ሓንሳብ ካብ ድገርመክ ዋላ ኣብ ደርፊ ምሽ ኣደ፣ ኣደ ይድረፍ ምሽ ማራ ጭንቀት ትገብረለይ። ኣቦኸ ርህሩሃት ኣቦ ኣለዉ እንዶ? ኣነ ሕጂ ነቦይ ብጣዕሚ እየ ዝፈትዎ። ናይ ኣቦ ግን ብዙሕ ደርፊ ምሽ የለን። ኣደ ዶ ክበዝሕ ከሎስ እንታይ ኣደ ኣደ ናይ ኩሉ ሰብ ድየን ዓለም ሙሉእ ዘለዋ ኣዴታት ጥዑያት ማለት ድዩ ኢለ እየ ዝሓስብ ኣነ ካብ ድገርመክ። ግን ምሻለ ከምኡ ምስ ተዛረብክሲ ውሽጠይሲ ኡፍ ንድሕሪት መሊስክኒ ጸኒሕኺ ወና ሓፍተይ። በዚ ኣጋጣሚ ብጣዕሚ እየ ዝፈትወኪ። I love you too መዓረይ። ማለት ሲ ከምዚ ስለተሰማዓኪ ወላ ንዓይ ምሻሎ ልበይ ሴርክኒ። ማለት ሲ ኣነ ኣደይ ክፈትዋ መዓት እየ። ምክንያቱ ከመይ ገይራ ከም ዘዕበትኒ ይፈልጥ እየ። ከርተት ኢላ ኣዕብያትኒ። ዘይብሱል መሲለን ስለ ዘዕብያኻ ሕጂ እቲ ድሃርማኻ ነበረ ከም ምዝካር ትዝክሮ ኢኻ። ግን ክሳብ ከምዚ ማለት ምሻሎ ውሽጢ ኣቲኻ ክትዛረብ ኣይትኽእልን ኢኻ። ናትኪ ግን ሲ ፍልይ ኢላ። ኣብ ውሽጠይ ብጣዕሚ እየ ዝጸልኣ። ነቦይ ብጣዕሚ እየ ደፍቅሮ። ብጣዕሚ እሱ ተንከባኺቡ እዩ ደዕብየና። እሳ ግን ኡፍ እንድዒ። ኣላ ድያ ብህይወት ሕጂ? ኣላ ብህይወት። ኤርትራ ድያ ዘላ? ያ ኣብ ኤርትራ ኣላ። በቃ እዚ ክሰምዑ ቴሌ ኤረ ክሰምዕ ኣላ። እዚኣ ኣስመራ ትኸይድ። ካብዚኣ ዝወሰድኩማ ቪድዮ ኤርትራ ትኸይድ ደቂ ኤረ። ኤርትራ ትኸይድ እወ። ኣበይ እሞ? ኣበይ እሞ? ደሓን ኣጆኺ። ስደድላ መዓረ። ብፍቕሪ ሰዓርያ። ኣጆኺ ደሓን ኣጆኺ። ብቻ እስኪ እዛ ሓፍትና ብሪኢኹሞ እዩ ስሜታውያ ኮይና ዘላ። ማለት ሕዚ ሓቃ ሕዚ ፐርሰናሊ ከሊኸ እንዲ ኣብ ማንም መብዛሕትኡ ብፋሚሊ ምናምን ዝመፀ ነገር ማለት ፖዚቲቭ ዝኾነ ብቻ ትወስድ ኔካ እምበይ። ኣነ ከምኡ ኢለ ይሓስብ ኔጌቲቭ ነገር በቃ ኔጌቲቭ ተወሲድካ ኩሉ ነገርካ ኔጌቲቭ ዝኾን። ብቻ እስኪ ሓሳኹም ኮሜንት ላገለፅኹም እዛ ዝለለ ሓፍትና ኣብ ዝለለ እስኪ ቀፃሊ ቪድዮና እስኪ ድማ ነይርካ መን ክገብሮ። ናይ ሃገር እዩ ፀጉርኹም? ፀጉሪ ናይ ሃገር ናትከ ድዩ? ኖ፣ ጨጉሪ ዳ ፓንከር እንዲ። እዎ፣ እዚ ጸጉሪ ከይኮነ? እታ ናተይ ግንባር እዛ ከመይ እታ? መሪርዎ፣ ዋ። ግንባረይ ዝገርመክን ኩባያ ማይ ዘይበል። ጨጉሪ ተሓገርበልካ እዩ። መልክዕ ድዩ ዘገድሰካ ሕጅስ? ጨጉሪ ሃሊሉ ሃልስ መልክዕ ድዩ ውስኸለይ ምስሎ? ኖ፣ ከምኡ ድዩ? እ? ከምኡ ድዩ? ከመይ ነ? ጨጉሪ ተልዩነስ መልክዕ ድዩ ውስኸለይ ምስሎ? እንተልዩ ዶ ዋላ እንተዘየልዩ? ኖ፣ እንተሃልዩኒ እምበረይ። ኦ። ሕጂ መልክዕ ክህልወኒ ዲኻ ትደሊ ንስኻ ከዓኒ? ኦ። በቃ እሞ ሁማን ደሓን ኣብ 5 ወርሒ ሓንቲ ሁማን፣ ኣብ 5 ወርሒ ሓንቲ ሁማን ትገዝእ ኣለካ። ንህብና እሞ ክንገዝኦ፣ እቲ ምግዛእ እኮ ይሸልችና። በይ እሞ ይግዝኦ እኮ እዩ፣ እሱ ቸጊርዎ እኒኦ። ዋ፣ እማኑኤል ተኣምር እዩ ትምሳል። ተቐዳደም ኮይና ጉዳይ። እው፣ እዛ ቆልዓ እዚኣ ናይ ፈትዋ እያ። የድዲ ናተይ እያ፣ ናይ ዕድመ እያ። ዋ። ሰላም ድዩ? ቤላ ጣጣ ዓይነይ። ዌልካም፣ ዌልካም የርዳ ሽኮር፣ እ? ቴንኪ፣ ቴንኪ፣ ክብረት ይሃበልና። ዋ፣ ጠፊኺ፣ ጠፊኺ የርዳ ዓይነይ፣ እ? ጠቕላላ ጠፊኺ ካብዚ ላይፍ ኣይተረኣኽን። እዛ ኮፍያ ሒዝዋ መፂኡ ሸላ። እንታይ ደኣ ቢዚ ገለ ደኣ? ትምህርቲ ፈተና ቀኒኒ። ብሓቂ፣ ያ፣ ከምዚ ናይ ስራሕ ገለ መለ ክዳን ጌርካ ከለኺ፣ እንታይ ናይ ስራሕ ድዩ ወላ ናይ ሕክምና? ያ፣ ፍተን ቀኒና ቱታት። ያ፣ በዛ ዓይነይ። ከመይ ህይወት ገለ መለ፣ ከመይ ፈተና ገለ? ቤላ። ኣቦ ሰሪቑሉ ህይወት ገለ? ሰላም ድዩ ብራዘረይ፣ ኣብዚ ላዕሊ ዮርዳ፣ ዘለኻ? ዮርዳ፣ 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 ዮርዳ። ኣነ ዳ ማራ እየ ዝፈትወኩ ካብ ዘራ። ቴንክ ዩ፣ ቴንክ ዩ። ወላ ኣነ፣ ወላ ኣነ። ኣነ እኮ ተኸታተለኩ እኮ ኣይነረ። ኣነ ወላ ሕጂ እከታተለካ ኣለኹ። ዮርዳ፣ ዮርዳ፣ ዓንዲ ገለ ሒዝኪ ዲኺ? ቀልጣት። ኣይሸለ። ኣይ፣ ጻዕዳ ዓዲካ ዳግለ። ከይትቕደድ ቀድም እንዲ ወፅሉላ። ሰገን ኣላትካ ንስኻ ደኣ መን ዓራባኒ ሃበና ወደ ማዓረ። ናይ ሕልሚ እያ እኳ ንዓይ ምስለኒ። ምስ ሰገን ደሓን ይመኽቱላ ይነበርካ ዓንተ ወጠረ እዚ። ገዲፈልካ እኳ ድዩ? ሰገን ናም ወዲና እኳ ቀደምና ንስሕቕ ንፃል ነርና እምበር ወዲና እኳ ምዛ። ሓሊመ ዶ ትብልና ኣይነበርካን ዓንቶ? እንታይ እዚ? ኣባ፣ ተሓፍተይሲ ወዲየ ዶ ኣምፂ? ሸላ ኣሕፈርሲ ይብለ ዝለለ ሞኒካ። ለብም እንታይ ገሽኒ? እዋ። ኣንታ መዓረይ፣ ለብም ክትብለኒ ከለኻ ከማነይ፣ ውይ፣ ካብ ለብም ክትብለኒ ድኻ ኮነ፣ ክትልብሚ ዶ ሕሸኪ ድኻ ክትኮኒ ተትብለኒ? ኣይ፣ ሞኒካ። ዋይ፣ ድኻ ክኾን መረፅኩ። ክልብም ኧረ። ኣይደልን እየ ኣብዚ ዓለም እዚ። ኣብዚ ዓለም እዚ ቤላ ኣለኹ በቃ፣ ሄጨ። ፈርሲ። ፈርሲ። ላይ ወሰሮ ገልዒ ኮይንካ ሕልፍ ትብላ። ማውንቴን ከምዚ ጌርና ናይ ማውንቴን እናረኣና። ሞኒካ፣ ዋላ ኣብ ቲክቶክ ይትውኒ። ካብ ድሕሪ ደጊም ኣነ ብፌስቡክ ብስሩ ሓደ ወዲ የፍቅረኪ እየ ኸ ይብለኒ። ሓደ ወዲ የፍቅረኪ እየ ኸ ይብለኒ። የፍቅረኪ እየ። ኣነስ በቃ እዚ ናይ ሃገሮ እየ። ናይ መጀመርያና ናይ መጨረሻ ሃገሮ እየ ኢለ ዘቕረብክዎ ወዲ። ንእሽተን እንታይ ጽንሕ ጽንሕ ኢሉ ማለት እዩ። እንቋዕ ኣምላኽ ኣቦይ ተመስገን። እንቋዕ ብማዕዶ ማዕዶ ኮይንካስ ድንግልናኻ ዘይትህብ። ማርያምን ድንግልናይ ሂበ ትጠልመኒ ነይሩ ወዲ ምበሸኩ። ኣነ ጨርቀይ ምደረኹ መዓወድኩ ነይረ እየ። ወይለይ። ኣነሲ ስልኪ ክደዋወል ምሳይ ኣቋሪጽዎ ሓደ ወዲ ኢለ እኳስ እንታይ ከም ዝወጽሕ፣ ከመይ ከም ዝበጽሕስ ባዕለይ እየ ዝፈልጥ። ዋ፣ ትምሳል? ብጣዕሚ እየ ዝሓርቕ። እውነት ካብ ዝብለኩም ንዓቐብ ማለት እዩ። ብፍቕሪ ቀልዲ የለን። ወይለይ፣ ሙሉእ ልበይ ጸንቂቐ ዝሃብክዎ ወዲ ክጠልመኒ እንከሎ ንዓይ ክኸብድ እዩ። ሓደ ወዲ ካብ ድሕሪ ደጊም ማለት እዩ። በቃ። ይፈትየኪ እየ ሳምራዊት ከይብለኒ። ሓደ ወዲ ይትብሉ ዋላ ኣኹም እዩ። ከይቀርበኒ። ትክክል ኣኒ ኣቃ። ዋይ። ጥዑም እዩ ነይሩ ፍቕርናይ፣ ኣብ ሕልናይ ኣሎ ዛንታና። ከም ሎሚ ሽርክ ይብልካኒ ፍቕረይ፣ ጥዑም እዩ ነይሩ ፍቕርና። እወ፣ መጀመርያ ደኣ መሲሉኒ ነይሩ። መዓዘይ ሸለል ትብለኒ መሲሉኒ። ግን ይኣኽለከ። ካብዚ ብላዕሊ በቃ ከይትብልዋ፣ ኣብ ፌስቡክ ኮነ ኣብ ቲክቶክ ኮነ የፍቅረከ ከይትብልዋ። በቃ። የቐን ዓይኒ እዛ ሓብትና። ሓምቢርከ እንታይ ጣዕኻ እንዲኻ? ቡና ቀስ ኣብሎ ዘሩ። ዋ። ወይለይ፣ ኣብዚ ዲኻ ተወሊድካ? ያ። ወዲ ሓምቢርካ ኣንበሳ ቅሬታ ቅሬታ፣ ኣነ ዳ ክሳይ መሲልኒ። ከማና መሲልኒ ብጫይና። ከማና መሲልኒ፣ ካብ ዓዲ ዝመጻኻ። ናይ። ወይለይ፣ ሕራይ፣ ግርም፣ ግርም። ሕራይ፣ ሕራይ። ኣነሲ፣ ወዲ ጓላ ዲኻ፣ ወዲ ወዳ፣ ስጂ ዓባይካ ተኾይናሲ፣ ወይ ወዲ ጓላ ኢኻ፣ ወይ ከዓ ወዲ ወዳ ኢኻ? ቦቦይ ስኒ ኣዲያ እያ፣ ኣዲኡ እያ። ኣቤት ተዘርዘር ኢልካ። ያ፣ ከም ግበር። ንዓይ ትኾን ኣላትካ ድያ? ዋ፣ ንዓና ዘይረኸብና ንዓኻ ትኾን ክንረክብ ካ ስኻ ኣቲ መርዓ ኮንካ ኣይ? ኣለኹ፣ ዘይረኸብኩ ኣይረኸብኩ። ሕጅስ ትማል ምሸት፣ ሕዚ፣ ዘሮም ኤግኔ፣ ሕዚ ብዙሕ ሰብስ በቃ 30 ምናምን እዩ ምስ ኣኸልኩ ኢሉ ምርዓ ምናምን ይብል። ኣበይ እኒሃ? ስለሌላ እኮ እዩ። ተትመጽእ ነይራስ ኣብ 20 ለ ምናምን ምርዓ ነይርካ ኢኻ። ናዛ ጥያቄ እዚኣስ ኩሉ ግዜ ስለ እንትን ትለኒ እያ። ሶሪ። እቲ ባብ ተኸፊቱ ኣሎ፣ ዳርጋ ተስፋ ተገይሩ ኣሎ፣ ብሩኽ ዘርኢ። ወይዘሮም ሓሊፉልና ኣይሓልፈኒ ወይ ዓለም። ዋጥፍ ኣርግ። እታ ንእሽቶ ኢኻ ዘለኻ፣ እስኻ ንእሽቶ ኢኻ ዘለኻ። 35 ዓመት ገይረ ኣለኹ። ወይለይ፣ ቆርጢምካያ ዲኻ ኣንታ? ቀቢልናያ። ዋ፣ እንተ ደኣ እቲ ነፍስኻስ ዘይደረቐ መስል፣ ንእሽቶ ይመስልካኒ ካብዚ 23፣ 20 ገለን። ቆይ፣ ትርር እየ፣ ትርር እየ። ተሪር እየ፣ እወ። ተሪርካ እምበይ ግዴታ 35 ተኾይንካ ላ። እዋ። ተኣምር እዩ። ዊንታ ኣለኽ እንዶ። ዊንታ! ሽምኪ ድያ ዊንታ? ዊንታ ሽመይ እዩ። ኦኬ። ክጽውዐካ እሞ እስኪ እንታይ ከም ትብል ክሰምዐኪ እየ። ዊንታ። ወይ ሃማ። ኣዎ፣ ከም መጽሓፍ መልስለይ። ዊንታ። ኣቤት። ኣቤት፣ ሃሌሉያ። God have mercy upon us. ኣቤት። ዊንታ ክብላ ከለኹ ኣቤት ክትብል። መጽሓፍ ቅዱስ እኮ እዩ ዝብል ዘሎ። ሟ! ኣሳሳሳ። ሟ! አ? ኣታ እዞም ሰባት እዚኦም እኮ ጉድ ከስምዑና እኮ እዮም፣ ማርያም። ኣሳሳሳሳ። ኣታ ክንደይ ጥዕም ቃል ኣቦይ። ሃሌሉያ። ንኣምላኽ ነገልግል ዝተጸዋዕኩም ህዝቢ ኢኹም። ኣይ ንሕለፎ፣ ምስ ከይተባእስና፣ ኣቱም ሚመራት ለለኹም፣ ከምዚ ዓይነት ቲክቶክ ቪድዮ ሚም ጌርኩም ተምጽኡ ሰባት፣ ከይተባእስና፣ ኣነ ኣብ ኮሜንት ይጻረፉኒ ኣለዉ። ማለት፣ እዛ ሜድያ ኣነ ዝሰሓቕኩ ብቐዳማይ፣ ይቅርታ ኢልኩም ኣጋጣሚ፣ ብናይ ሃይማኖት ጉዳይ፣ ብዝና ፕሮቴስታንት ምናምን፣ ማለተይ ብቀልዲ ገይሮም ኣምጺኦሞ፣ ፈን እዩ ምናምን ኢለ ስሒቐ ኣለ። እና ይቅርታ ኢልኩም፣ ሶሪ ኢለ ኣለኹ። እስኪ ናብ ቀጻሊ ቪድዮና ንኸድ። ሽላለል እዚ ሰብ ክቐትል እየ ኢሉ ኣሎ። ጭንቀት ወይ ከዓ ሰብ ትቐትል ተኾንካ ገለ ናባይ ምጻእ። ኦኬ፣ እሞ ካልእ ኣምሊቕዋ እዛ ወግዒ። ስርኻ ኣላትኒ። ኣውፃእ፣ ስራሕ ሕማም የብልካ፣ ገለ የብልካ፣ ኣውፃእ፣ ኣውፃእ፣ ኩልኻ ኣውፃእ። ኣብዚ ጉዳይና ክተእትውና ኣውፅእ። ቻው። ውፃእ፣ ኩልኻ ኣውፃእ። ፎርማት ኢለዮም ኣለኹ። ዛቱ። ኣብዚ ጉዳይና ክዛረቡና ኣለዎም፣ ከዛረቡና ኣለዎም፣ ከዛረቡና። ኣይንዛረብን፣ ሕረር በሉ። ሄሎ። ባል እንድዩ፣ ምስ መን እዩ? እንታይ ሄሎ ብዳ ሰብ ዘየለ? ኣነ ጥራይ እንደ። ሰላም ዲኹም? ታፕታፕ ግበር፣ ታፕታፕ ግበር። ሕጂስ ኩላኻ ፎሎው ገርካ ንሕለፍ፣ ፎሎው ገርካ ንሕለፍ። ኣታ ፎሎው ግበረኒ፣ ፎሎው ካይበልካ ንኸይትሓልፍ። ፎሎው በለኒ፣ ሓውኻ እየ፣ ሸላ እየ፣ ሓውኻ እየ፣ ፎሎው በለኒ። ፎሎው ካይበልካ ንኸይትሓልፍ። ኣነ ኸኣ ጸገም የብለይ ምስ ወላ ሓደ ሰብ። ጸገም ዘለዎ በይኑ፣ ጸገም ዘለዎ ጸገሙ ባዕሉ በይኑ ወዳዮ። ኣነ ጸገም ዝበሃል የብለይ፣ ጸገም የብለይ፣ ገለ የብለይ ምስ ህዝበይ። ኣነ ወዲ መኣሎ እየ፣ ኣነ ሓውኻ እየ፣ ኤርትራዊ እየ። ኣነ ኸኣ ሰብኣይ የለን፣ ሰብኣይ ኩሉ ሰብኣይ ወዲ 9 ወርሒ እዩ። እወ፣ ሰብኣይ መዓልቲ እምበር ሰብኣይ ሰብ የለን። እወ፣ ሰብኣይ መዓልትኻ ክብለኩም ሓብር ስነትካ መሊሱ ክኾነ። በዲ፣ በዲ፣ በዲ። ሸላ። እስኪ እዚ ኒያ ቪድዮ ክንሪኣ። ብዙሓት ዓምፂፃቶ እንታይ ጌርካ ኣውፅኤ እንዳ። እዋ። ወይ፣ ወይ፣ ሓወይ ምስኪናይ። ተምዚ ጌራ እኮ እያ፣ ዕምፅፅ ኣቢላ ሒዛ ተምዚ ጌራ። እስኪ ብቻ ሓሳብኩም ኮሜንት ለመጥኩም ምንም ንብለይ ንኽእል እዩ እዚ። ኣብ ስደት መጀመርያ ክትመሃር ኦር ክትወልድ ኣለካ። ርእይቶ ናባኹም ጋይስ ይብለና ኣሎ። ቁም ነገር፣ ኣብ ኤውሮጳ እቲ ኣብ ስደት ማለት እዩ፣ ሓፈሻዊ ኣብ ስደት ኣብ ዝሃለኻ ሃሊኻ፣ ንስኽስ ከም ንስኺ እንዲኺ ልዕሌና ተሰዲድኪ ነዊሕ ዓመታት ጌርኪ፣ ገዛኺ ገዚእኺ ገለስ፣ ንስኺ ኢኺ ባይ ዘ ወይስ ኩሉ ሲስተም ትፈልጥዮ ኢኺ። እቲ ኣነባብራ ትፈልጥዮ ኢኺ። ገዛ ክትገዝእ እዚ ቀሊል ኣይኮነን። ወይ ከዓ ደቅኻ ጎቢዝኪ ዓበይቲ ገለ እዮም። ሕጂ ስደት ወፂኹም መጀመርታ ክትመሃር ኣለካ ዶ ትብሊ፣ ሞያኻ ክትወስድ ኣለካ ዶ ትብሊ፣ ወይስ ክትወልድ ኣለካ? ኖ፣ እንታይ ድዩ ሕጂ፣ ምውላድ ማለት ባዕልኻ ደሊኻ ተምፅኦ ኣይኮነን። ኣጋጢሙኪ ክትወልዲ ኣለኪ፣ ፀገም የብሉን። ውላድካ ዝኾነ ነገር ኣየብለክን እዩ። ስለምንታይ? ወሊድኪ ሓደ ዓመት ጥራሕ ኢኺ ገዛ ኮፍ ክትብሊ። ድሕሪ ሓደ ዓመት ወድኺ ትምህርቲ ክኸይድ እዩ። ምናልባት እቲ ትምህርቲ ምስ ቆልዓ ከተፅንዒ ግዜ የብልክን ይኸውን። ምስ መፁ፣ ክመፁ እዮም። ንሶም ንባዕሎም ግዜ ይደልዩ እዮም። እቶም ቆልዑት ንባዕሎም ግዜ ይደልዩ እዮም። እቶም ቆልዑት ንባዕሎም ከተውፅኦም ክደልዩ እዮም፣ ከተፃውትዮም ክደልዩ እዮም። ናትካ ኣቴንሽን ብጣዕሚ እዮም ዝደልዩ። ኣነ ቅድሚ ሕጂ ትፈልጢ ወዲ እዮብ ጀሚረ ነይረ እኮ ትምህርቲ። 2014 ጀሚረ። ደቀይ ንኣሽቱ ነይሮም ሽዑ። ከመይ ገይረ ክኸይድ? ንሶም በቶም ቆልዑት ትሓስብ። እቶም ቆልዑት ግዜ ይደልዩ። ሙሉእ መዓልቲ ንዕኦም ኣብ ገዛ ዓፅየ ኣነ ከፅንዕ ኣይክእልን እየ። እምበር ፊልሚ ወሊዕካሎም ንደቀይ እኮ ኮፍ ኢሎም ይርእዩ እዮም። ግን ከውፅኦም ኣለኒ። መሐንበሲ ክወስዶም ኣለኒ። ኣክቲቪተት ዝኾነ ናቶም ዘድልዮም ነገር ክወስዶም ኣለኒ። ኣልሜኖ ደገ ከውፅኦም ኣለኒ። ደገ ምውፃእ ብጣዕሚ እዮም ዝፈትዉ። ሕጂ ገዲፈዮ። ትምህርቲ ገዲፈዮ። ትምህርቲ ገዲፈዮ። እንዳሰራሕኹ ደቀይ የዕቢ ነይረ። ደቀይ ምስ ኣዕበኹ ሽዑ ሕጂ በቃ ኖ፣ ደቂ 9 ዓመት እዮም፣ ገለ 8፣ 7 ከምኡታት ምስ ኮኑ እቲ ሄልሰፋክ ዝበሃል ኣሎ ምሽ ናይ ትሕቲ ነርስ ትወስዶ፣ ንዕኡ ወዲአዮ። ንዕኡ ወዲአዮ። ደሓር መሊሰ ከዓ እዛ ቲክቶክ ምስ ጀመርኩ ከዓ ከይቅፅል ኣቋሪፀዮ። እወ፣ ቲክቶክ እምበር ናይ ግድን ኣይኮነን። ቅድም ክትወልድ ኣለካ፣ ቅድም ከተብል ኣለካ። ቆልዓ የሽግረካ እዩ። ንኣሽቱ ተኮይኖም ብፍላይ ብጣዕሚ ንትምህርቲ የሸግረካ እዩ። ንስራሕ ኣየሸግረካን እዩ። ቆልዓ ዓመት ሙሉእ ኮፍ ኢልካ ኣብ ገዛ ምስኦም፣ ድሕሪ ሓደ ዓመት ንዕኦም መውዓሊ የእቲኻ ስራሕ 8 ሰዓት ሰሪሕካ ክትመፅእ ትኽእል ኢኻ። ከም ድሌትካ ልዕሊ 10 ሰዓት ክትሰርሕ ኢኻ ዘይትኽእል እምበር 8 ሰዓት ኣብ መውዓሊ ቆልዑት ከለዉ ክትሰርሕ ትኽእል ኢኻ። ንትምህርቲ ግን ንኣሽቱ ተኮይኖም ፅቡቅ ኣይኮነን። ስለምንታይ? ግዜ ስለ ዝደልዩ። ግን ኣብኡ ኣቦኦም ምሳኺ እንድሕር ኮይኑ ግን፣ ኣቦን ኣደን ብሓንሳእ ኮይንኩም ተዕብይዎም እንድሕር ኮይንኩም ግን፣ ኣልሜኖ ኣቦኦም ዋጋ ክኸፍል ኣለዎ። ንስኺ ትምህርቲ ክትገብሪ ማለት እዩ። ክንዳኽን ብቻስ ከም ዝረኣኹሞ እዚ ቪድዮ እና ናዞም ኣሕዋትና፣ እስኪ ሓሳብኩም ኮሜንት ላቕመጥኩም፣ በተለይ ኣብ ስደት ዘለኹም ኣሕዋት። እስኪ ላቐጻሊ ቪድዮ ኢና ንኸድ። ሎግቢባ እኒኦም ዝለላ። ዕለተ ሞትካ ምስ ኣኸለ ዝሞተልካ ሰብ የለን፣ ኩላህና ንፈልጦ ሓቂ እዩ። ጂሚ ሄንድሪክስ ዝተባህለ ኣሜሪካዊ ሙዚቀኛ እንታይ ኢሉ ነይሩ ቅድሚ ሕጂ? ዕለተ ሞተይ ምስ ኣኸለ ሓደ እኳ ዝሞተለይ ስለ ዘየለ፣ ብህይወት እንከለኹ ንህይወተይ በቲ ዝደልያ ገይረ ከንብራ ይፍቐደለይ ኢሉ ነይሩ። በቃ፣ በቲ ንስኻ ትደልዮ ጎደና ተመላለስ። ኣይትስረቕ፣ ኣይትሓሱ፣ ኣይተታልል፣ ሕማቕ ናይ ሰብ ኣይትድለ እምበር፣ ንስኻ ንዓኻ እቲ ደስ ዝብለካ ነቢርካ ካብዛ ዓለም ኪድ። ዝገርመኩምሲ፣ ዕለተ ሞትካ ምስ ኣኸለ መልኣከ ሞት መጺኡ ክወስደካ ምስ መጸሲ፣ ልኡል ተኣለ ኣነ ክሞተልካ ዘይብሉኻ ክንሶምሲ እንታይ ድዮም ዝገብሩ? ንዓ በዚ ንበር፣ በዚ ትንበር፣ እዚ ግደፎ፣ እዚ ጸሓፍ፣ እዚ ትጸሓፍ፣ እዚ ግበር፣ እዚ ትግበር እናበሉስ ጋይድ ይገብሩኻ። ልኡል፣ ሎግቢባ ባይዞይ ዝሓሪፍ ቆልዓ እዩ። እስኪ ተተመችኩም ዩቲዩብ ቪድዮ ዶ ቲክቶክ ቪድዮ ቁርፅራፅ ምናምን ተግኒኹም፣ ተመሰጡ ሊኹም ሓሪፍ ቆልዓ እዩ። እስኪ ላወፃ ቪድዮ ንኸ። ኣቦይ ተጋዳላይ እዩ። እነይ ተጋዳሊት እያ። ኣብ ካምፕ እያ ዓብያ እና ብዙሓት ናይ ተጋደልቲ ታሪክ ይሰምዕን። ካብዚኦም ዝሰምዖም ታሪኻት ሓደ እንታይ ድዩስ፣ ብጣዕሚ ሓያል ጦርነት ክህሉ ተሎ፣ ብዙሓት ብጾት ክስውኡ ተለዉ ምሸት ጓይላ ነይሩ። You know፣ ንዙ ስምዒትኻ ንምብርትታዕ፣ ሞራልኻ ከይስበር ዝግበር እና፣ ሕዚ ሪያላይዝ ዝገበርኩዎ እንታይ ድዩስ፣ ሰውነትና ኣይርስዕን። ዋላ ብስዕስዒት ነውፅኦ ነገር ይኾነይ፣ ላይክ፣ ተጫዊትና ነውፅኦ ይኾነይ፣ ዘሊልና ነውፅኦ ይኾነይ፣ ላይክ፣ ሰውነትና የስታውስ እዩ። እንታይ እዮም ልጋጠመናስ፣ ዋላ ምሸት ተሳዕሲዖምሲ፣ ላይክ፣ ኣብኣቶም እኒኦ፣ ኣብ ውሽጦም እኒኦ። ንሕና ናይ ፋሚሊ ትራማ እኒአና። ናይና ጀነሬሽን፣ እዚ ሓዱሽ ጀነሬሽን፣ ሕዚ ብዝለጋጠመና ትግራይ ጄኖሳይድ ንባዕሉስ፣ ከምኡ ትራውማታይዝ ግን ውሽጥና ፊል ይገበርናዮ፣ you know። ብዙሕ ግዜ እንደገና ኣብ ናይና ባህሊ ኣብ ትግራይ፣ ላይክ፣ ወድስ ስጥም ተበለ እዩ፣ ንምንታይ እዩ ስምዒት ልስምዖ ምናምን፣ ሰበይታይ ዝኾነ እንድሕር ወዲ በኽዩስ ከም ሰበይቲ ወይ ወዲ እንድሕር ስምዒት ሃልይዎሲ ምስ ሰበይቲ ነተሓሕዞ፣ you know፣ ናይ ኩልና ነገር እዩ። ተባዕታይና ኣነስታይ ኣብ ርእስናስ ክልቲኡ እኒኦ እዩ ኖ። ላይክ ዝወዲ ክልቲኡ ፊል ክገብር ይኽእል እዩ፣ እዛ ጓል ክልቲኡ ፊል ክትገብሮ ትኽእል እያ ኖ። ግን ንሕና ሰፕረስ ንገብሮ፣ ላይክ ስምዒትናስ ንዕፍኖ። እሱ ኢና ለለ ንምሃር። ላይክ እንታይ ወዲ ትበኪ፣ ወዲ ኾንካስ ንምንታይ ትበኪ ገለ ይበሃል። እና እዚ ነገር እዚ ንደቅና ንህቦም ነገር እዩ ኖ። ላይክ እዚ ጀነሬሽናል ትራማ ዝመሓላለፍ ነገር እዩ። እና ኣብዛ ቪድዮ ላይክ እንታይ ድየ ምሳኹም ሼር ክገብር ደልየሲ፣ ስምዒትካ ምስማዕ ሓጢኣት ኣይኮነ። ወዲ ይኹን ጓል ይኹን እንድሕር ክትበኪ ኮንካ ብኸ፣ እንድሕር ትስሕቕ ኮንካ ሰሓቕ ኖ። ላይክ ለለካ ነገር ክትስምዖ ክትኽእል እኒካ። ንሰውነትና ሲ ንሕና ብስዕስዒት ክንርስዖ እንደሊ ነገር ሰውነትና ይዝክሮ እዩ፣ ኣይርስዖ ኢናስ እንድሕር ተሰሚዕና፣ እንድሕር ሰሚዕናዮ፣ እንድሕር ተረዲእናዮ፣ እንድሕር ፊል ጌርናዮ ኢና ሪሊዝ ነፃ ክንለቆ ንኽእል ኢና። ካባና ክወፅእ ዝኽእል ሲ እንድሕር ተሰሚዕናዮ፣ እንድሕር ሰሚዕናዮ ጥራሕ እዩ። ብቻ እስኪ ዝሓውና ሃምሎ ላይ እስኪ ናብ መጨረሻ ቪድዮ ንኽድ፣ ና ሄለን ቪድዮ ኒው እስኪ ንሪኦ። ንበዓልቲ ቤተይ ሄለን ተስፋይ ከዓ ምስ ወደይ ኣብ ዩጋንዳ እያ ትቕመጥ። ኣጋጣሚ እዚ ርሑስ ሓድሽ ዓመት ክኾነላ ምስ ወደይ፣ ንኩሎም ደቀይ፣ ስድራ ቤተይ፣ ፈተውተይ፣ ንዓኻ ነዞም ካሜራማን ኣብ ዘለውን ርሑስ ሓድሽ ዓመት ይብለኩም። ጃስት ከም ትሪኢኹሞ ዮ ጋይስ፣ ናይ ሎማዓንቲ ቪድዮና እዚኦም ይመስሉ ነይሮም። ኣብ ኔክስት ቪድዮ ተሚሰ ክሳብ ንመፅእ ቻናል እዚ ሰብስክራይብ ምግባር ኣይትረስዑ ኢኹም። እዚ ቪድዮ ዝተመችኩም ላይክ ላገበርኩም። ፒስ ይመችኩም ደቂ ዓበይቲ።